ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሎሚ እውን ኣብ ካልኣይ ዙር ሩዋንዳ ኤርትራውያን ተቐዳደምቲ ብሉጽ ውጽኢት ንምምዝጋቦም፣ ኣብ ሃገረ ሆላንድ ኤርትራውያን ስደተኛታት ካብ ካልኦት ስደተኛታት ዝበዝሑ ኣብ ስራሕ ዝተዋፈሩ ምዃኖም ምግላጹን፣ ብዛዕባ እቲ ብቐዳም ዘጋጠመ ጎንጺ ብዝምልከት ዘሎ ሓበሬታታትን፣ ባይቶ ጸጥታ ውድብ ሕቡራት ሃገራት ንጉዳይ ሶማልን ኢትዮጵያን ክዝትየሉ ምዃኑ ምግላጹን፣ በቲ ጉዳይ ድማ ሓንቲ በዓል ስልጣን ውድብ ሕቡራት ሃገራት ንሕብረት ኣፍሪቃ ምንቃፋን፣ ጁልየስ ኒየሬረ ኣብ ቀጽሪ ሕብረት ኣፍሪቃ ሓወልቲ ተሰሪሕሉ ምህላውን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሎሚ ኣብ ዝተኻየደ ካልኣይ መድረኽ ዙር ሩዋንዳ 2024፣ እስራኤላዊ ኢታማር ኢንሆርን ካብ እስራኤል ፕሪምየር ቴክ ቀዳማይ ክወጽእ እንከሎ፣ ካብ ሃገራዊት ጋንታ ኤርትራ መርሃዊ ቅዱስን ኣኽሊሉ ኣረፋይነን መበል 10ን 11ን ኮይኖም ውድድሮም ዛዚሞም ኣለዉ። ዊልያም ሊሰርፍ ካብ ኩክ ስቴፕ ካልኣይ ክወጽእ እንከሎ፣ ወዲ ጋንትኡ ራንደር ሊነል ድማ ሳልሳይ ኮይኑ። በዚ ኸኣ መርሃዊ ቅዱስ ዝበለጸ ኣፍሪቃዊ፣ ኣኽሊሉ ኣረፋይነ ድማ ንዝበለጸ መንእሰይ እትወሃብ ማልያ ወኒንዋ ኣሎ። ካልኣይቲ መድረኽ ዙር ሩዋንዳ ዓቐበት ዝበዝሓ መድረኽ ኮይና፣ ተጻወትቲ ብሓፈሻ ሎሚ 2030 ሜትሮ እዮም ሓኺሮም። ኣብ መበል 21.4 ኪሎ ሜተር ኣብ ሮሆንጋ፣ ኣብ መበል 74.3 ኪሎ ሜተር ኣብ ሁየ ንተጻወትቲ ነጥቢ ዘውህብ ቅጽበታዊ ውድድር ተሰሪዕሎም ነይሩ። ኣብ መበል 97.9 ኪሎ ሜተር፣ 5.5 ኪሎ ሜተር፣ 4.36 ሚእታዊት ትሪ ዓቐበት ኣብ ዘለዎ፣ ከምኡ ኸኣ ኣብ መበል 106.3 ኪሎ ሜተር፣ 2.6 ኪሎ ሜተር ትዝርጋሕ፣ 8.46 ሚእታዊት ትሪ ዘለዋ ንኣንበሳ ዓቐብ ነጥቢ ዘውሃበት ሕንጻጽ ተዳልየን ነይረን። ጸወታ ብቆጻጽራ ሩዋንዳ ልክዕ ሰዓት 11 እዩ ጀሚሩ። ኣብ 19 ጋንታታት ዝተሓቕፉ 94 ተቐዳደምቲ ኣብ መበገሲ መስመር እዮም ተረኺቦም። ትማሊ ኣብ ዝነበረ ናይ ጋንታ ናይ ግዜ ውድድር ንብጫ ማልያ ዘይጸሉ ስለ ዝነበረ፣ ካብ ሎሚ ጀሚሩ እዩ ንብጫ ማልያ ግዜ ክጽብጸብ ክጅምር። ተጻወትቲ ብሓባር ን2.3 ኪሎ ሜተር ምስ ተጓዕዙ ናይ ተበገስ ምልክት እዩ ተዋሂብዎም። ጸወታ ኣብ ምጅማሩ ሰለስተ ተጻወትቲ ካብ ሩዋንዳ፣ ማይስተርስ ሞሪሼስን ሃዲሞም ኣብ ሓጺር ርሕቀት ፍልልይ ከንጽፉ ጀመሩ። ጸወታ 12 ኪሎ ሜተር ጥራይ ምስ ተላዕሎ፣ ዓባይ ጉጅለ ረጊኣ ትረግጽ ሰለስተ ቀዳሞት ናይ ኣስታት 3 ደቂቕ ፍልልይ ኣንጺፎምላ። ኣብ መበል 21.4 ኪሎ ሜተር ኣብ ሮሆንጋ ኣብ ዝነበረት ነጥቢ ተውህብ ሕንጻጽ፣ ሙንያንዘ ካብ ሩዋንዳ፣ ማየር ካብ ሞሪሸስ፣ ንሰግዩሙቫ ካብ ማይስተረስ ካብ ቀዳማይ ክሳብ ሳልሳይ ኣትዮም። ምስ ዓባይ ጉጅለ ዝነበሮም ፍልልይ ከኣ ናብ ልዕሊ 5 ደቂቕ ክብ ኣበልዎ። ፍልልይ ዘሻቐላ እትመስል ዓባይ ጉጅለ ስኳቶታት ክበዝሓ ዝጀመረ ኮይኑ፣ ፍልልይ ግን ክጸብብ ኣይከኣለን። ኣብ መበል 50 ኪሎ ሜተር ከኣ መሊሱ ናብ 7 ደቂቕን 50 ካልኢትን ገፍሐ። ጸወታ 60 ኪሎ ሜተር ምስ ተላዕሎ፣ መራሒት ጉጅለ ዝሕል ስለ ዝበለት፣ እቲ ፍልልይ ክጸብብ እዩ ጀሚሩ። ዓባይ ጉጅለ ግን ጽቡቕ ክትረግጽ ስለ ዝጀመረት፣ ኣብ መበል 94 ኪሎ ሜተር እቲ ፍልልይ ብቕጽበት ናብ 2 ደቂቕን 30 ካልኢትን እዩ ወሪዱ። ኣሌክሳንደር ማየር ነታ ኣብ መበል 106.3 ኪሎ ሜተር ዝነበረት ናይ ዓቐበት ነጥቢ ንምውሳድ ንወዳድርቱ ራሕሪሑ ናብ ላዕሊ ከንቃዕርር ጀሚሩ፣ ብዘይ ተቐጻጺ ከኣ ቀዳማይ ኮይኑ ኣትዩ። እቶም ምስኡ ዝነበሩ ክልተ ግን ዓባይ ጉጅለ ወሓጠቶም። ካብ ዓባይ ጉጅለ ሃዲሙ ዝወጸ ተጻዋታይ ሎቶ ሱደል ሚላን ዶኒ ኣብ ሓጺር ርሕቀት ንማየር ኣርኪብዎ ሓንቲ ጉጅለ ፈጢሩ። ኣይጸንሐትን፣ ዓባይ ጉጅለ እውን ንዕኦም ወሓጠቶም። ጸወታ ክዛዘም 15 ኪሎ ሜተር ተረፎ። ጸወታ ክዛዘም 4 ኪሎ ሜተር ምስ ተረፎ፣ ናሆም ዘርኣይ ካብ ሃገራዊት ጋንታ ኤርትራ ተሪር መጥቃዕቲ ፈንዩ ዓባይ ጉጅለ ኣርኪባቶ ናብ ቅጽበታዊ ውድድር ኣምሪሖም። ኣብዚ ድማ ኢታማር ኢንሆርን ካብ እስራኤል ፕሪምየር ቴክ ቀዳማይ ኮይኑ ወጺኡ። ካብ ሃገራዊት ጋንታ ኤርትራ ከኣ መርሃዊ ቅዱስን ኣኽሊሉ ኣረፋይነን መበል 10ን 11ን ኮይኖም ውድድሮም ዛዚሞም ኣለዉ። መርሃዊ ቅዱስ ብጠቕላላ ካብ ኣፍሪቃውያን ተቐዳደምቲ ኣብ ቅድሚት ክስራዕ እንከሎ፣ ኣኽሊሉ ኣረፋይነ ድማ ካብ መንእሰያት ኣፍሪቃውያን ኣብ ቅድሚት ተሰሪዑ ኣሎ። ሓንቲ ካብ ዓበይቲ ማዕከናት ሃገረ ሆላንድ ዝኾነት ደ ፎልክስክራንት እትበሃል ጋዜጣ፣ ካብ ዓመተ 2023 ጀሚሩ ኣብ ሆላንድ ሕቶ ዑቕባ ዘቕረቡ ኤርትራውያን ቁጽሮም እንዳዛየደ ይመጽእ ከም ዘሎ ድሕሪ ምግላጽ፣ ኣብ ዝሓለፉ ዓመታት ናብታ ሃገር ዝኣተዉ ኤርትራውያን ግን ካብ ካልኦት ስደተኛታት ብዝበለጸ መልክዕ ዝበዝሑ ደሞዝ ኣብ ዝረኽብሉ ስራሕ ተዋፊሮም ኣለዉ ክትብል ጸብጺባ። ብመሰረት ጸብጻብ ናይታ ማዕከን፣ ካብቶም ኣብ ዝሓለፉ ዓመታት ናብ ሆላንድ ዝተሰደዱ ኤርትራውያን ኣስታት 61 ሚእታዊት ኣብዚ እዋን እዚ ደሞዝ ዝኽፈልሉ ስራሕ ከም ዘለዎም ክትገልጽ እንከላ፣ እዚ ድማ ካብ ካልኦት መማጽእቶም ዝኾኑ ናይ ካልኦት ሃገራት ስደተኛታት ዝበለጸ ሚእታዊት እዩ ኢላ ኣላ። እዛ ማዕከን ብተወሳኺ ብዛዕባ ኣብ መንጎ ኤርትራውያን ሕብረተሰብ ዘሎ ፖለቲካዊ ወጥሪ እውን ዝጠቐሰት ኮይና፣ ኣቐዲሞም ኣብ 80ታት ከምኡ ድማ ኣብ 90ታት ናብ ሆላንድ ዝመጹ ብርክት ዝበሉ ኤርትራውያን ነቲ ኣብ ኤርትራ ዘሎ መሪሕነት ዝድግፉ እዮም ድሕሪ ምባል፣ ኣብ መንጎቶም ቁጽሮም ክሳብ 25,000 ዝበጽሕ ኣብ ሆላንድ ዝርከቡ ኤርትራውያን ዘሎ ፖለቲካዊ ወጥሪ እቲ ብቐዳም ኣብ ከተማ ዘሄግ ዝተረኣየ ናቱ መርኣያ እዩ ክትብል ጸብጺባ ኣላ። ካልእ ምስዚ ብዝተሓሓዝ ድማ ኣብቲ ብቐዳም ዝነበረ ዕግርግር ኣብ ትሕቲ ቀይዲ ዝኣተዉ 13 ውልቀ ሰባት ክሳብ ሕጂ ኣብ ትሕቲ ቀይዲ ፖሊስ ከም ዘለዉ፣ ፖሊስ ብሶኒ ኣብ ዘውፅኦ መግለጺ ዝሓበረ ኮይኑ፣ ዕድመ ናይቶም ኣብ ትሕቲ ቀይዲ ዘለዉ ድማ ካብ 19 ክሳብ 36 ከም ዝበጽሕን ጎነጻዊ ረበሻ ብምፍጣር ድማ ጥርጡራት ኮይኖም ምህላው እዩ ገሊጹ። ብዛዕባ እቲ ዘጋጠመ ፍጻመታት ዓሚቕ መርመራ ክካየድ ጠለባት ይቐርበሉ ኣብ ዘሎ እዋን ድማ፣ መራሒት ናይቲ ኣብ ቀረባ እዋን ንመሰላት ሓረስቶት ክብል ዝተመስረተን ኣብ ዝሓለፈ ምርጫ ደሓን ዝኾነ ውፅኢት ዘመዝገበን በይ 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 ዝበሃል ሰልፊ ዝኾነት ካሮሊነ ፋንደርፕላስ ብመንገዲ ትዊተር ዘርጊሓቶ ኣብ ዘላ ጽሑፍ፣ ደገፍቲ ናይቲ ኣብ ኤርትራ ዘሎ ምሕደራ ስለምንታይ ኣብዚ ኣለዉ? ኣብኡ ክንድዚ ጽቡቕ እንድሕር ኮይኑ ይመለሱ ብምባል ጽሑፍ ዘርጊሓ እያ ዘላ። ኣብ መንጎ ኢትዮጵያን ሶማልያን ብጉዳይ ሶማሊላንድ እንዳዛየደ ዝመጽእ ዘሎ ወጥሪ ብዝተሓዝ፣ ባይቶ ጸጥታ ውድብ ሕቡራት ሃገራት ኣብ ዝገበሮ ዕጹው ኣኼባ፣ ሕብረት ኣፍሪቃ ነቲ ዘሎ ወጥሪ ንምህዳእ ኣብ ኣኼብኡ እቲ ዝድለ ጻዕሪ ኣይገበረን ክትብል ፍልይቲ ተወካሊት ዋና ጸሓፊ ውድብ ሕቡራት ሃገራት ኣብ ጉዳይ ሶማልያን ሓላፊት ተልእኾ ሓገዝ ውድብ ሕቡራት ሃገራት ኣብ ሶማልያን ዝኾነት ካትሪዮና ሊያንግ ነቲ ናይ ሕብረት ኣፍሪቃ ድኽመት ዝሕዝን እያ ኢላቶ። ንሳ ኣብ መግለጺኣ ቀጺላ፣ ፕሬዚደንት ሶማል ሓሰን ሼክ ማሕሙድ ኣብ ጉዳይ እቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ናይ ምርድዳእ ሰነድ ዝህቦ ዘሎ ግብረ መልሲ ዓቐን ዘለዎ ክኸውን ኣለዎ ክትብል እንከላ፣ ኣልሸባብ ድማ ነቲ ኩነታት ናብ ረብሕኡ ብምቕያር ሓደሽቲ ኣባላት ክምልምል ጀሚሩ ምህላው ገሊጻ። ባይቶ ጸጥታ ውድብ ሕቡራት ሃገራት ንጉዳይ ሶማልያን ኢትዮጵያን ብዝምልከት ኣብ ዕጹው ኣኼባ ዘተ ክገብር ምዃኑ እውን ተሓቢሩ ኣሎ። ተቓላሳይ ንናጽነትን ድሒሩ ድማ ፕሬዚደንት ታንዛንያ ዝነበረ ጁልየስ ኒየሬረ ኣብ ኣዲስ ኣበባ ኣብ ቀጽሪ ሕብረት ኣፍሪቃ ሓወልቲ ተሰሪሑሉ። ብዙሓት መራሕቲ ኣፍሪቃ ኣብ ዝተረኽብሉ ነቲ ሓወልቲ ዝመረቐ ኣቦ ወንበር ሕብረት ኣፍሪቃ ሙሳ ፈኪ መሃመድ፣ ኒየሬረ ነታ ኣህጉር ዝገበሮ ኣበርክቶ ከመስግን እንከሎ፣ ውድብ ሓድነት ኣፍሪቃ ብ1963 ክምስረት እንከሎ፣ ኒየሬረ ኣህጉርና ሓንቲያ ኩላትና ኣፍሪቃውያን ኢና ዝበሎ ቃል እውን ክደግም እዩ ተሰሚዑ። ጁልየስ ኒየሬረ ታንዛንያ ወይ ናይ ቀደም ታንጋኒካ ካብ ባዕዳዊ መግዛእቲ ክትናገፍ ዕዙዝ ግደ ዝነበሮ ተቓላሳይ እዩ። ሃገሩ ናጽነታ ምስ ተጎናጸፈት ድማ ኒየሬረ ካብ 1961 ክሳብ 1985 ንታንዛንያ መሪሕዋ እዩ። ብቋንቋ ሰዋሂሊ ሙዋሊሙ ወይ መምህር ብዝብል ሳጓ ዝፍለጥ ኒየሬረ ኣብ ፓን ኣፍሪካኒዝም ብዝነበሮ ቆራጽነት ታሪኽ ይዝክሮ። ኣብ ደቡብ ኣፍሪቃ ደቋሲ ንዝነበረ መግዛእቲ ጸዓዱ ወይ ኣፓርታይድ ይቃለሱ ንዝነበሩ ተቓለስቲ ናጽነት እውን ኣብ ታንዛንያ ክዕቀቡ ገይሩ እዩ። ኣብ ምስረታ ውድብ ሓድነት ኣፍሪቃ እውን ሓደ ካብ ቀንዲ ተጠቀስቲ መራሕቲ እዩ ነይሩ። ኒየሬረ ብ1961 ቀዳማይ ሚኒስተር ታንጋኒካ ክኸውን እንከሎ፣ ልዕሊ 120 ብሄር ዝሓቆፈት ሓዳስ ሃገር ሓደ ምግባር ፈላማይ ስርሑ እዩ ነይሩ። ሰዋሂሊ ሃገራዊ ቋንቋ ክኸውን እንከሎ፣ ንሶሻሊዝም ብኣፍሪቃዊ ቅዲ ብምርኣይ እጁማ ወይ ስድራ ብዝብል ስነ ሓሳብ ነታ ሃገር ናብ ሓድነት ከም ዘምጽኣ እዩ ዝግለጽ። ታንጋኒካ ምስ ዛንዚባር ብምውህሃድ ድማ ብ1964 ታንዛንያ ተመስሪታ። ኒየሬረ ኣብ ዩኒቨርሲቲ ብሪጣንያ ዝተምሃረ ፈላማይ ታንዛንያዊ እዩ። ሃገሩ ካብ ሓገዝ ሃገራት ወጻኢን ወፍርን ተናጊፋ ርእሳ ዝኸኣለት ክትከውን እውን ብዙሕ ከም ጸዓረ ይግለጽ። ታንዛንያውያን ኒየሬረ ንኹሉ ዝሓቁፍ ስርዓተ ጥዕና ብምዝርጋሕ ከምኡ እውን ሽፋን ትምህርቲ ብምስፋሕን ይምስክሩሉ። ጁልየስ ኒየሬረ ብ1999 ኣብ መበል 77 ዓመቱ ዝሞተሉ መዓልቲ ህዝባዊ በዓል ታንዛንያ እዩ። ኒየሬረ ኣብ ኣዲስ ኣበባ ሕብረት ኣፍሪቃ ሓወልቲ ዝተሰርሓሉ ሳልሳይ ኣፍሪቃዊ መራሒ ኮይኑ፣ ቅድሚ ሕጂ መስራትን ተቓላሳይ ናጽነትን ጋና ክዋመ ንኩራማን ሃጸይ ሃይለ ስላሰን ሓወልቲ ተሰሪሑሎም እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።